መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልትና? መራሒ ኣሜሪካ ዶናልድ ትራምፕ ንዘለዎ ወተሃደራውን ቁጠባውን ዓቕሚ ተጠቒሙ ናብ ቬኔዙዌላ ኣትዩ ንመራሒ እታ ሃገር ንኒኮላስ ማዱሮ ድሕሪ ምጭዋዩ፣ ገለ ኤርትራውያን ንኢሳያስ እውን ከምኡ ክገብሮ ኣለዎ፣ ትራምፕ ስሚ ውልቀ መለኽቲ እዩ፣ ሓደ ብሓደ ክለቕሞም ኣለዎ ዝብል ትምኒት ንበሎ ርእይቶ ከቕርቡ ተዓዚብና። ኮይኑ ግን ትራምፕ ንኢሳያስ ዝኸውን ዝጠፍእ ጸዓትን ግዜን የብሉን። እቲ ጉዳይ ጉዳይ ምልቃም ውልቀ መለኽትን ምኽባር ሕግን ኣይኮነን። እኳ ደኣ ኣንጻር ኣህጉራዊ ሕጊ እዩ። ንቻርተር ሕቡራት ሃገራት እውን ይዳፋእ እዩ። ናይ ትራምፕ ውሳኔታት ምስ ረብሓ ዝተኣሳሰረ እዩ። ዕላማ ገይሩ ዘጥቅዖም መራሕቲ ወይ ሃገራት ነቲ ዘይጽንቀቕ ዕቑር ሃብቶም ንምግባት እዩ። ኣብ ቬኔዙዌላ ኣብ ዓለምና ካብ ዘለዉ ጸገማት እቲ ሕልፍ ዝበለ ኣይነበረን። ኣብታ ሃገር ዘሎ ዕቑር ሃብቲ ነዳዲ ግን ካብ መላእ ዓለም እቲ ዝበዝሐ እዩ። ዕቑር ሃብቲ ነዳዲ ቬኔዙዌላ ካብቲ ናይ ስዑድያን ኢማራት ዓረብን ይዛይድ። እዚ ንኣሜሪካ ፈጺሙ ዘየደቅስ ዕቑር ሃብቲ እዩ። ኣሜሪካ ተኻፋሊት እዚ ጸጋ ክትከውን እንተኾይና ኸኣ ገለ ምኽንያት ብምፍጣር ናብታ ሃገር ክትኣቱ ኣለዋ። ትራምፕ ነቲ ኣብ ኢራን ዘሎ ህዝባዊ ተቓውሞ ኣመልኪቱ ንመንግስቲ ኢራን የጠንቅቕ ኣሎ። መንግስቲ ኢራን ምቕታል ዜጋታት እንተቐጺሉ ኣሜሪካ ኢዳ ከተእቱ እያ ብምባል እውን የፈራርሕ ኣሎ። ትራምፕ ብሓቂ ብህይወት ህዝቢ ኢራን ስለ ዝተሻቐለ ግን ኣይኮነን። ካልእ ፖለቲካዊ ጥሙሕ ስለ ዘለዎ እዩ። እዚ ኣዘራራቢ ኮይኑ ዘሎ መራሒ ኣሜሪካ ድሕሪ ቬኔዙዌላ ብቐጥታ ንኻልኦት ሃገራት እዩ ከፈራርሕ ተራእዩ። ንኣብነት ግሪንላንድ። ኣብ ግሪንላንድ ውልቀ መላኺ የለን። እታ ሃገር ኣካል ዴንማርክ እያ። ዴንማርክ ኸኣ ሓንቲ ሓያል ዲሞክራሲያዊ ክብርታት ዘለዋ ኣውሮጳዊት ሃገር እያ። ትራምፕ ግን ነቲ ናይ ዓብላልነት ሸውሃቱ ንምዕንጋል ግሪንላንድ ብምኽንያት ሃገራዊ ድሕነት ኣሜሪካ ኣካል ሃገሩ ክትከውን ኣለዋ ዝብል መርገጺ ወሲዱ ብዙሕ ይዛረብ ኣሎ። ትራምፕ ግሪንላንድ ኣሜሪካ እንተዘይሒዛታ ኣብ ቀረባ ብሩስያ ወይ ብቻይና ክትተሓዝ እያ፣ ኣነ ኸኣ ምስ ቻይናን ሩስያን ጉርብትና ክህልወኒ ኣይደልን እየ፣ እዚ ነገር ንውሕስነት ኣሜሪካ ኣስጋኢ ስለ ዝኾነ ከይተቐደምና ክንጓየ ኣለና ይብል። ቀጺሉ እውን ኣሜሪካ ንግሪንላንድ ንምውናን ፈለማ ብሰላማዊ መገዲ ክትፍትን እያ፣ ንሱ እንተዘይሰሊጡ ግን ብሓይሊ እውን ኣካላ ክትገብራ ምዃና የፈራርሕ። ስለዚ ኣሜሪካ ናብ ሓደ ቦታ ሰራዊታ ሰዲዳ ስርሒት ክትፍጽም ይኹን ኲናት ከተካይድ እንከላ ካብቲ ቦታ እንታይ መኽሰብ ሒዛ ትወጽእ ኣቐዲማ ደሚራን ኣራቢሓን ምስ ኣጻፈፈት እዩ። ኩሎም እቶም ቅድሚ ሕጂ ኣሜሪካ ዝኸደቶም መንገድታት ብቐጥታ ምስ ረብሓ ዝተኣሳሰሩ እዮም። እዚ ማለት ጉዳይ ነዳድን ዕቑር ማዕድናትን እዩ ተናኻሲት ዝገብራ። ትራምፕ ኣብ መንጎ ሃገራት ሰላም ክሰፍን ጻዕርታት ይገብር ኣለኹ፣ ጽቡቕ ነገር እዩ፣ ግን ከኣ እተን ሃገራት ውዕል ሰላም ምስ ፈረማ ከም ህያብ ሰናይ ተግባር ንኣሜሪካ ካብ ዘለወን ዕቑር ሃብቲ ከካፍላ ኣለወን ክብል ብዕሊ ተዛሪቡ ነይሩ። ነዚ ኣብ ኮንጎን ኣብ ሩዋንዳን ተፈጻሚ ገይርዎ እዩ። ኣዒንቲ ትራምፕ እምበኣር ካብ ቬኔዙዌላ ሓሊፈን ኣብ ኮሎምቢያ፣ ኢራን፣ ግሪንላንድ፣ ኪዩባን ካልኦትን እየን ዘቋምታ ዘለዋ። ኣብ ኣፍሪቃ ንዘሎ ብውልቀ መለኽቲ ዝሳቐ ህዝቢ ትራምፕ ከድሕኖ ምጽባይ ናይ ቀትሪ ሕልሚ እዩ። ኣብ ትራምፕ ኣሚንካ ምህለላ እውን ቁኑዕ ኣይኮነን። ኣሜሪካ ትኹን ትራምፕ ንህዝቢ ኤርትራ ካብ መንጋጋ ኢሳያስ ከውጽእዎ ክንጽበ የብልናን። ኢሳያስን ንሱ ዝመርሖ ህግደፋዊ ናይ ድኽነት ስርዓትን ብኤርትራውያን ክጠፍኡ ኣለዎም። ኢሳያስ ዝተጻዕና ኤርትራ ንኣሜሪካ ክሳብ ክንድዚ ኣሻቓሊት ሃገር ኣይኮነትን። ነቲ ኢሳያስ ብትግርኛ ኣብ ቃለ መሕትት ብዛዕባ ኣሜሪካ ዝዳፈሮ እውን ኣይትግደሰሉን እያ። ምኽንያቱ ኢሳያስ ንኣሜሪካ ዝኸውን ኣስናን የብሉን። ካብ ድሌታት ኣሜሪካ ወጻኢ እውን ኣይሰርሕን እዩ። ኣሜሪካ ኣብ ዞባ ቀይሕ ባሕሪ ዝደልይዎ ንዕኦም ንቁጠብኦም ዝትንክፍ ናይ ጸጥታ ጉድለት ከይህሉ እዩ። ብወገን ኤርትራ ኸኣ ክሳብ ሕጂ ንኣሜሪካ ዝሃሲ ዝኾነ ናይ ጸጥታ ጸገም ኣይተፈጥረን። መራኽብ ኲናትን ንግድን ኣሜሪካ ብማያት ባሕሪ ኤርትራ ብሰላም እየን ዝመላለሳ። ዝኾነ ተጻብኦታት ኣጋጢምዎን ኣይፈልጥን። እኳ ደኣ ኤርትራ ነቶም ንመራኽብ ኣሜሪካ፣ ምዕራባውያን ብሓፈሻን እስራኤልን ዝጻብኡን ዘጥቅዑን ኣብ የመን ዝርከቡ ጉጅለ ሑቲ ትቃለሶም እያ። ስለዚ ኣሜሪካ ንኢሳያስ ትጸልኣሉን ትሓንቀሉን ምኽንያት የብላን። ኣሜሪካ ደጋጊማ ኣብ ጎረቤት የመን ናይ ነፈርትን ሚሳይላትን መጥቃዕቲ ትፍኑ፣ ኣብ ዞባ ቀይሕ ባሕሪ ድቃስ ንዝኸልእዋ ናይ ሑቲ ዕጡቓት ንምህራም እዩ። ኢሳያስ ንሑቲ ንምጥፋእ ክሳብ መሬቱን ወደቡን ንኢማራት ዓረብ ዘካረየ ሰብ እዩ። ሎሚ ኸኣ ናይታ ቀንዲ መሓዛ ኣሜሪካ ዝኾነት ስዑዲ ኣገልጋሊ እዩ። ስለዚ ብተዘዋዋሪ ካብ ፍቓድ ኣሜሪካ ዝወፀ ኣይኮነን። ኣሜሪካ ንዓኣ ንረብሓኣ ዝሰርሕ ሰብ ክሳብ ዝኾነ ኣብ ኤርትራ እንታይ ዓይነት ምሕደራ ኣለዎ፣ ውልቀ መላኺ ድዩ ዲሞክራሲያዊ ኣይዓጣን እዩ። ኢሳያስ ነዚ ኣጸቢቑ ስለ ዝፈልጥን ናይ 60 ዓመታት ናይ ፖለቲካ ተመክሮ ስለ ዘለዎን መዓስ ምስ መን ይመሓዞ ኣጸቢቑ ዝፈልጥ ሰብ እዩ። ንዓና ኣብ ቃለ መሕትት ብዛዕባ ኣሜሪካ ብትግርኛ ዝነግረናን ብውሽጢ ምስኦም ዝሰርሖን ከኣ በበይኑ እዩ። ወረ ሎምስ ካብ 2026 ምስ ኣሜሪካ ጽምዶ ክህሉ ከም ዝኾነ እዩ ዝሕብረና ዘሎ። እወ፣ ጽምዶ ምስታ ብማዕቀብ ኣሲራ ብቁጠባ ከይዓቢ ምስ ወያነ ወጊና ትቃለሰኒ ኣላ ዝብላ ኣሜሪካ። ብሓጺሩ ኣጉል ተስፋን ዘይጭበጥ ሕልምን ኣየድልን እዩ። ኢሳያስ ንዓና ንህዝቢ ኤርትራ እዩ ዝሕምቕ። ካባና ሓሊፉ ናይ ዝኾነት ዓባይ ሃገር ስግኣት ኣይኮነን። እንተዝኸውን ከኣ ክሳብ ሕጂ ኣይመጽንሕዎን። ቀደም መንጠልዎ። ኣሜሪካ መንገዲ ዓዲ ሓሎ ኣይጠፍኣን እዩ። ወላ ሓንቲ ከይገበሮም ግን ኣይትንክፍዎን። ምስ ኣሜሪካ ተሃዳሊኹ ኣብ ቀይሕ ባሕሪ ሓንቲ መርከብ ኣሜሪካ ወይ እስራኤል እንተዝትንክፍ ግን እቲ መድረኽ ካልእ ምኾነ። ትራምፕ ሎሚ ኣብ ኢራን ኣብ ሰላማዊ ሰልፍታት ናይ ዝሞቱ ዘለዉ ኢራናውያን ህይወት የሻቐለኒ ኣሎ ይብል ኣሎ። እቶም ብናይ ትራምፕ ሰራዊት ኣብ ሃገሮም ብጥይት ዝቕለቡ ዘለዉ ኣሜሪካውያንን ስደተኛታትን ከ መን ይተሓለቐሎም? ትራምፕ ነታ ኣብዚ ሰሙን ንሱ ብዝለኣኾም ወተሃደራት ኣብ ኣሜሪካ ዝተቐትለት ጓል 37 ዓመት ኣሜሪካዊት ናይ ባዕላ ጉድለት እዩ ብምባል ፍጹም ድንጋጸ ኣይሃባን። ናይቶም ኣብ ማእከላይ ምብራቕ ኣብ ኢራን ብሓይልታት ጸጥታ ዓሊ ኻማናይ ብጥይት ዝቕተሉ ዘለዉ ኢራናውያን ህይወት ግን ኣሻቒልዎ ሞይቱ። እቲ ሓቂ ከምኡ ኣይኮነን። ትራምፕ ዝሕዝኖ ሞት የለን። ርእሲ ትራምፕ ከመይ ኢላ ኣሜሪካ ዓብላሊት ትኸውን፣ ብኸመይ ከ ናይ ካልኦት ሃገራት ጸጋታት ትግብት እዩ። ነዚ ግን ሓንሳብ ብጉልባብ ሰብኣዊ መሰላት፣ ሓንሳብ ብምእላይ ውልቀ ምልክነት ከተመኻንዮ ትፍትን። ኣብ መወዳእታ እምበኣር ትራምፕ ልዕሌና ናይ ኤርትራ ቃንዛ ክስምዖ ኣይክእልን እዩ። እቲ ኣብ ኤርትራ ክመጽእ ዘለዎ ለውጢ ኸኣ ብኣና እዩ ክመጽእ ዘለዎ። ንኣሜሪካ መሓዛ ምግባራ ግን ናይ ዲፕሎማሲ ዓወት እዩ። ጸላኢ ምብዛሕ ውጽኢታዊ ኣይገብርን። እሞ ክቡራት ተኸታተልቲ መስትያት ቤትና፣ ኣብ ቀረባ ንዕዘቦ ናይ ትራምፕ ስራሕ ኣብ ኤርትራ ዘይኮነ ኣብ ግሪንላንድ ወይ ኣብ ኢራን እዩ ክኸውን እሞ፣ ንዕኡ እናማዕደና ኣብ ጉዳይ ኤርትራ ንሕና ክንገብሮ ንኽእል ናይ ገዛ ዕዮና ኣይንረስዕ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።